سلام كبرات هذا تلتز فيديو كم يعلقهم نلومي أبز فيديو بزعبة عينتات حمام نيمونيا كنزاربينا نيمونيا أب حدا وي أب كلتيو كفرناي سامبو زرقاء رخصي زفتر حمامي ندر سامبو تباحيل دما يقلت ببكتيريا وي بفيروس كمون بعسي كخصت يخيل ببكتيريا زفتر حمام نيمونيا بفلاي أب منسات ببزح زرقاء عينت نايت حمامي نيمونيا أب لقوتان فاس ويكا الفيولاي تباحيل زفلت مقصال يفتر اتلقوتا الفيولاي بفساس وي بمغلي يملئ نغتستنفس دما كبيت صقم يفتر عالقت وي عختا زفتر سعال رسني رهاز قرقر مبال حصرت مستنفاسن كانزا افلبن قل خابتهم بقدامነት ዝጥቀሱ ملكتات حمام نيمونيا يوم ካልኦት ምልክታት ናይቲ ሕማም ድማ ብመሰረት ጠንቅን እቲ ሕማም ዘውርዶ ጉድኣትን ይፈላለዮም ዕድመን ሓፈሻዊ ኩነታት ጥዕና ናይቲ ግዳይ እውን ንኽብደት ጠንቅታት ናይቲ ሕማም ዝተፈላለዩ ከም ዝኸውን ይገብሮ ስታቲስቲካዊ ጸብጻብ ብዛዕባ ኒሞንያ ብደረጃ ዓለም ካብቶም ኣብ ቅድሚት ዝስርዑ ቀተልቲ ተላባዕቲ ሕማማት ሓደ እዩ ብመሰረት ጸብጻብ ውድብ ጥዕና ዓለም ዓመታዊ ኣስታት 25 ሚልዮን ግዳያት ናይ ዝሕማም ህይወቶም ክስእኑ እንከለው ልዕሊ 700,000 ካብኣቶም ትሕቲ 5 ዓመት ህፃናት እዮም ኣብ ርእሲ እንገብሮ ድኹም ናይ ምክልኻል ምጥንቃቕ ስጉምታት ድኽነት እኹል ቀረብ መድሃኒት ወይ እውን ክታበት ዘይምህላው ብከላ ኣየር ከምኡውን ኣብ ግዜ ሕክምናዊ ረድኤት ክትረክብ ዘይምኽኣል እቲ ሕማም ዝያዳ ቀታሊ ከም ዝገብሮ ጸብጻባት ይምልክቱ 68 ሚእታዊት ግዳያት ናይዚ ሕማም ኣብ ትሕቲ ሳህራ ኣፍሪቃ ዝርከባ ከምኡውን ኣብ ደቡብ ምብራቕን ኤስያ ይርከቡ ትሕቲ 5 ዓመት ህፃናት ዝያዳ ግዳያት ናይዚ ሕማም ኮይኖም ዓመታዊ ኣስታት 200,000 ናጽላታት በዚ ሕማም ህይወቶም ከም ዝስእኑ ይንገር ኣብ ነፍሲ ወከፍ ካብ 39 ክሳብ 43 ካልኢት ሓደ ህፃን ብሰንኪ ኒሞንያ ህይወቱ ይስእን ማለት እዩ 44 ሚእታዊት ግዳያት ናይዞም ህፃናት ብቑዕ ሕክምናዊ ረድኤት ከይረኽቡ ህይወቶም ይስእኑ ፍልልይ ምልክታት ሕማም ኒሞንያ ብጠንቁ ብቫይረስ ዝኽሰት ሕማም ኒሞንያ ወይ ከዓ ንድር ሳምቦ ምልክታቱ ከም ናይ ጉንፋዕ ዝጅምር ፂፅታ ዘለዎ ናይ ኣስተነፍሳ ጸገማት የርኢ እቲ ግዳይ ነዞም ምልክታት ምስ ኣርኣየ ካብ 12 ክሳብ 36 ሰዓታት ድሒሩ ልዑል ረስኒ ከርኢ ይጅምር እቲ ካልኣይ ብባክቴርያ ዝኽሰት ሕማም ኒሞንያ ልዑል ሙቐት ሰብነት እዩ ዝጅምር እቲ ሙቐት ክሳብ 105 ዲግሪ ፋራናይት ይበጽሕ ብዙሕ ከም እትርህጽ ይገብረካ ከንፈርካን ጽፍርኻን ኣጻብዕትኻን ድማ ብናዊ ሕብሪ ከም ዝህልዎ ይገብር ዕግርግርን ከምኡውን ዕውልውል ዘብል ምልክታት ይፈጠር ፍልልይ ምልክታት ሕማም ኒሞንያ ብዕድመ ትሕቲ 5 ዓመት ህፃናት ቅጡፍ ዝኾነ ኣስተናፍሳ የርእዩ ናጽላታት ወይ ከዓ ዕሸላት ተምላስ የርእዩ ዝኾነ ክሰትዩ ወይ ክጠቡ ብዙሕ ይሽገሩ ሓይሊ ይሓጽሮም ዓበይቲ ሰባት ካብቲ ንቡር ዝተሓተ ሙቐት ሰብነት የርእዩ ጠንቅታት ዓይነታትን ኒሞንያ እቶም ቀንዲ ዓይነታት ኒሞንያ ብጠንቂ ናይቲ ረኽሲ ይምደቡ እዚ ማለት ብኸመይ እቲ ረኽሲ ተመሓላሊፉ ኣበይ ከተረኽሲ ተረኽቡ ዝብል መለክዒ ነቲ ሕማም ዓይነታት ክንከፋፍሎ ይከኣል ናይ ባክቴርያ ኒሞንያ እቲ ኣዝዩ ፍሉጥ ዓይነት ናይ ሕማም ባክቴርያ ስትሬፕቶኮከስ ተባሂሉ ዝፅዋዕ ኒሞንያ እዩ ክላምቶፊልያ ከምኡውን ሌጂዮኔላ እውን እቶም ካልኦት ዓይነታት ባክቴርያ ኒሞንያ እዮም ናይ ቫይረስ ኒሞንያ ናይ እስትንፋስ ቫይረስ ዝያዳ እቲ ጠንቂ ሕማም ኒሞንያ ብፍላይ ኣብ ህፃናትን ሽማግለታትን እዩ እዚ ዓይነት ሕማም ንድሪ ሳምቦ ንሓፂር እዋን ዝጸንሕ ብምዃኑ ካብ ናይ ባክቴርያ ሳምቦ ኣዝዩ ዝቐለለ እዩ ብግቡእ ሕክምናዊ ክንክን ቀልጢፉ ክሓዊ ድማ ይኽእል እቲ ሳልሳይ ናይ ዕሲ ኒሞንያ እዩ ማይኮፕላዝማ ተባሂሉ ድማ ይጽዋዕ እዚ ብቫይረስ ወይ ብባክቴርያ ዝፍጠር ሕማም ኒሞንያ ኣይኮነን ናብ ክልቲኦም ዓይነታት ዝዛዙ ፍሉይ መለለይ ጠባይ ግን ኣለዎ እቶም ንህፃናትን ሽማግለታትን ዘጥቅዑ ግን ብዙሕ ሓይሊ ዘይብሉ ዓይነታት ሕማም ኒሞንያ እዩ ብጨና ቀልቀል ናይ እንስሳታት ወይ እውን ሓመድ ክስዕብ ዝኽእል ኒሞንያ እውን እዩ ምዚ ዓይነት ሕማም እዚ ድማ ይምደብ እቲ ካልእ ድማ ምንቅስቓስ ኒሞንያ ወይ ከዓ ዎኪንግ ኒሞንያ ተባሂሉ ዝፅዋዕ እዩ ብባክቴርያ ዘይተኸስተ ሕማም ኒሞንያ ፍኹስ ዝበለ እዩ ዘይከም ካልኦት ዓይነታት ዕረፍቲ ክትወስድ ስለ ዘየገድድ ድማ ናይ ምንቅስቓስ ኒሞንያ ተባሂሉ ይግለጽ ዓይነት ኒሞንያ ብቦታ ኒሞንያ በቲ ዝተረኽበሉ ቦታ ወይ ስፍራ ክምደብ ይኽእል እዩ
ኣብ ሆስፒታል ዝርከብ ኒሞንያ እዚ ዓይነት ሕማም ኒሞንያ ብባክቴርያ ዝተዓበ ኮይኑ ኣብ ሆስፒታል ኣብ ፀናሕካሉ እዋን ብዝግበር ምርመራታት ዝርከብ ይኸውን እዚ ዓይነት ኒሞንያ ብዙሕ ግዜ ነቲ ዝወሃበ ፀረ ረኽሲ መድሓኒት ስለ ዝፃወሮ ንምፍዋሱ ዝኸበደ ይገብሮ ኒሞንያ ተላባዒ ድዩ መብዛሕትኦም ዓይነታት ኒሞንያ ተላባዕቲ እዮም ክልቲኦም ብቫይረስን ብባክቴርያን ዝስዕቡ ሕማም ኒሞንያ ብምስዓልን ብምህንጣስን ብዝወፁ ኣየር ወለድ ነጠብጣብ ማለት ኤርቦርን ድሮፕሌትስ ምስ እስትንፋስን ውሽጢ ብምስሓብ ክላብዑ ይኽእሉ ኒሞንያ ዝያዳ ዝተቃልዐ መን እዩ ዝኾነ ሰብ ብሕማም ኒሞንያ ክጥቃዕ ይኽእል እዩ እቲ ዝያዳ በዚ ሕማም ግዳይ ዝኸውን ግና ዕሸላት ካብ ዝውለዱ ክሳብ 2 ዓመትን ዕድሚኦም ዘሎ እዋን ልዕሊ 65 ዓመት ዕድሚኦም ሰባት ድማ ወቕዒ ልቢ ከምኡውን ናይ ምውሓጥ ፀገም ዘለዎም ድኑሳት ሰባትን እዮም ብሰንኪ ዝተፈላለዩ ሕማማት ወይ እውን ብብዝሒ መድሃኒታት ምውሳድ ሕማም ናይ ምፅዋር ዓቕሚ ዘይብሎም ሰባት ሽጋራ ዘትክኹ ብብዝሒ ኣልኮላዊ መስተ ዝሰትዩ ኣዝማ ድኻም ልቢ ሕማም ሽኮር ወዘተ ዝኣመሰሉ ሕዱር ሕማማት ዘለዎም ሰባት እቶም ብቐዳምነት ነዚ ሕማም ዝተቃልዑ እዮም ዘቤታዊ ክንክን ሕማም ኒሞንያ ዝሓመመ ሰብ ኣብ ርእሲ እቲ ብኽኢላታት ሕክምና ዝግበር ግቡእ ክንክን ፍወሳን ኣብ ገዝኡ ምስ ተመልሰ ሙሉእ ብምሉእ ንኽሓዊ ክገብሮ ዝግብኦ ዘቤታዊ ፍወሳ ብርክት ዝበሉ እዮም ገለ ካብኣቶም ንምጥቃስ ፈለማ እቲ ብሓኪም ዝተዋህበ መድሃኒት ብግቡእ ኣብ ግዜኡ ክንወስዶ የድሊ እኹል ዕረፍቲ ክረክብ ይግባእ ብብዝሒ ፈሳሲ ክወስድን ይምከር እኹል ዕረፍቲ ዘይረኸበ ናብ ትምህርቲ ወይ ናብ ስራሕ ክምለስ ኣይግባእን ዝበዝሐ ግዜ መንእሰያት ካብ ሕማም ቀልጢፎም ክሓውዩ ይረኣዮም ህፃናትን ሽማግለታትን ግና በቲ ሕማም ሙሉእ ብምሉእ ንክሓውዩ ሳምንታት እዩ ትወስደሎም ሓልክታት ሕማም ኒሞንያ ብፍላይ ካብቶም እትሑት ሕማም ናይ ምፅዋር ዓቕሚ ዘለዎም ሰባት ሓያሎ ጥዕናዊ ፀገማት እዩ ዝኸትል ገለ ካብኡ ባክቴሬምያ ኣብ ረኽሲ ኒሞንያ ዝበፀ ባክቴርያ ናብ ዋሕዚ ደም ብምዝርግሖም ዝፍጠር ጥዕናዊ ፀገም እዩ እዚ ንፀቕጢ ደም ካብ ንቡር ንታሕቲ ከጉድሎ ምንፍርፋር ኣብ ገለ ኣጋጣሚታት ድማ ድኽመት ኣካላት የስዕብ ካልእ መግሊ ሳምቡእ ኣብ ሳጹናት ሻምቆታት ሳምቡእ ብመግሊ ስለ ዝመልእ ናይ ምስትንፋስ ፀገም ይፈጥር ድኹም እስትንፋስ ናብ ውሽጢ ኦክሲጅን ክትስሕብ ኣብ እትፍትነሉ እዋን ዝረአ ፀገም እዩ ናይ እስትንፋስ ሕፅረት ድማ የስዕብ ነዝዒ ሽፋን ሳምቡእ እቲ ሕማም ብዝግባእ እንተዘይተሓኪሙን ብግቡእ ክንክን እንተዘይረኺቡን ኣብ ሽፋን ሳምቡእ ዘይተደልዩ ፈሰስትን መግልን ክፈጥሩ ይረኣዩ እዚ ድማ ኣዝዩ ከቢድ ናይ ጥዕናዊ ፀገም ይፈጥር ከምቲ ኣቐዲሙ ዝተጠቕሰ ሕማም ኒሞንያ ብሓካይም ዝውሃብ መድሃኒታትን ምኽርን ክትፍውሶ ትከላኸሎን ዝከኣል እኳ እንተኾነ ብግልኻ ክትገብሮን ዝግባእካ ክንክናት ግን ብዙሓት እዮም ኣትካኸ ሽጋራ ምስ እትኸውን ሽጋራ ምትካኽ ክተቋርፅ ብቐዳምነት ክትወስዶ ዝግባእካ ስጉምቲ እዩ መዓልታዊ ኣእዳውካ ብማይን ብሳሙናን ኣፀቢቕካ ክትሕፀብ ይግባእ ኣብ እትስዕለሉን እትህንፅሰሉን እዋን ኣፍካን ኣፍንጫኻን ብመንዲል ክትሽፍን ይግባእ ኣፍካን ኣፍንጫኻን ንምፅራይ ዝተጠቐምካሉ መንዲል ድማ ብዝግቡእ ክትገሕፎ ይግባእ ናይ ተፃዋርነት ዓቕምኻ ንምዕባይ እኹል ዝተመጣጠነ መግብን ድቃስን ክትረክብ ፈትን መዓልታዊ ምውስዋስ ኣካላት ድማ ኣዘውትር ንሎሚ ዝነበረኒ መደብ ነዚ መስድ ኣብ ቀፃሊ ብካልእ ክሳብ ንረኸብ ባይ